ልበይ አብረህለይ ልበይ አብረህለይ ለዋህ አምላኸይ ድኺማ ከይዋሓጥ ከይትደክም ነፍሰይ ንስኻ ኢኻ ጐይታይ ቀዳማይ ዋሕሰይ ፀግዕናይ ዛ ነፍሰይ መድሓኒት ናይ ህይወተይ ውሕድ ኣይኮነን ብዙሕ ሕክምና ዝጐደለኒ የለን ንዓኻ ኣሚነ ይጠቕመኒ ኢለ ካብ ኮነ ዝሓስቦ ናትካ እዩ ዝበለፀ ንዓይ ትምድቦ ብዙሕ እዩ ናይ ሓጢኣተይ ጾር ከይኸብደኒ መንገድኻ ክሕዝ ንዓይ ዝጠቕመኒ ጸጋኻ ብዝሓለይ ድኻመይ ኣሊኻ ፍቓድካ ከማልእ ጐይታይ ሓደራኻ ኣብ ፀግዕኻ ኮይነ ኣይስእንን መዕቆቢ ናተይ ዝብሎ ጽላል የለን ካባኻ ዝዓቢ መወዳእታ ኣልቦ ናይ ልውሃትካ ፍቕሪ ልዕሊ ኩሉ ኢኻ ትሕትና መሃሪ ልዕሊ ኩሉ ኢኻ ትሕትና መሃሪ ፀግዒ ዘይብለይ ኣነ ብዘይካኻ ከመይ ኢለ ኸነበር ርሒቐ ካባኻ ተመዚና ኣልቦ ኣብ ልዕለይ ፍቕርኻ ልበይ ኣብረህለይ ንዓይ ንጓልካ ልበይ ኣብረህለይ ንዓይ ንጓልካ ነብሰይ ንስኻ ትዕርፈላ ኸተማ ፈታዊኻ ዘይኮነስ ብሓጢኣት ደኺማ ክነቅሕ ክልብም ካብ ሓጢኣት ክሃድም ፍርዓስ ብጽድቂ ኣብ ሊፀ ክስለም ብውሽጠይ ሓስቦ ግብሪ ግን ኣልቦ ኾይኑ ዝመልሶ ዘይብለይ ኢለ ወይ ኣነ ናይ ምድሓነይ ግዜ ሕጂ ካብ ኮነ ደግፈኒ ክቐርብ ንውሽጠይ ኣሚነ ግዜ ኣለኒ ግዜየ ክጥቁመሉ እቲ እኬ ዲያብሎስ ካባይ ዘርሕቐሉ ንዓይ ጽባሕ ተስፋይ ከይስእና ክቃወማ ንስኻ ትፈትዎ ክብሪ ኽሽልማ ሎሙ ካብ ዝኾነት መዓልቲ ምድሓነይ ክፈልጥ ክምነ ከየታልላ ነፍሰይ ወፃወቲ ዲያብሎስ ከይትኾን ጠቕሊላ መንገዲ ኸትሕዛ ይኣኽለክ ኽብላ ጽባሕ ዘይናተይ ምዃና ክፈልጣ እዛ ነፍሰይ ትትርፋ ካብ ዲያብሎስ ውሽጣ ኩሉ ኾንቱ እዩ ናይ ዝዓለም ነገር ናባኻ ክቐርብ ኣምላኸይ እግዚኣብሔር ናባኻ ክቐርብ ኣምላኸይ እግዚኣብሔር ንጽባሕ ክሰግራ ብተስፋ ንለዊ ብንስሓ ክሓልፋ ነፍሰይ ቃልካ ክትድግፋ ከይትስእኖ ተስፋኻ ሃሪፋ ውሽጠይ ተጨንቑ ከቢብ መዓዶ ፍጹም ከይወፅእ ካብ ናትካ መንገዲ መንፈስ ካልኢካ ተስፋ ከም ትበኒ ጐይታይ ካባኻሲ ሙሉእ ተስፋ ኣለኒ ጐይታይ ካባኻሲ ሙሉእ ተስፋ ኣለኒ ኣይጠራጠርኒ ለዋ ካብ ምዃንካ ዝሓስበካ ከም ተውፅእ መሳሊ ፈጢርካ ጐይታ ኩሉ ኢኻ ሰማይ ምስ ምድሪ መድሓናይ ዝዓለም መርኣያ ናይ ፍቕሪ መድሓናይ ዝዓለም መርኣያ ናይ ፍቕሪ ኣባኻ ክውከል ብምሉእ ልበይ ብኣኻ ክፍጽም ክቐንዕ መንገደይ ንስኻ ኣብቲ ደልዮ ክትረከብታ ነፍሰይ ጸጋኻ በረከትካ ክትቕበል ህይወተይ ጸጋኻ በረከትካ ክትቕበል ህይወተይ ንድሕሪት ከይምለስ ንቕድሚት ኣማዕድየ ምስ ሓጢኣት ከይነብር ንጽድቂ ተመኒ ኣብቲ ጨና ናይ ዓወት ኣብቲ ጫፍ ናይ ዓወት ፍጽምቲ ንቓልካ ጐይታ ያብጽሐኒ ከም በዝሒ ምሕረትካ ጐይታ ያብጽሐኒ ከም በዝሒ ምሕረትካ ትምኒተይ ብዙሕ እዩ ዘይፍጽሞ ባዕለይ ናባኻ ክቐርብ ኩሉ ክመልአለይ ከፊትካ ባዕልኻ መፍትሒ ማዕጾ ልበይ ዝጸልመተ ልበይ ብርሃንካ ኣብረህለይ ዝጸልመተ ልበይ ብርሃንካ ኣብረህለይ ምጉርምራም ገዲፈ ክነጽህ ዛ ነፍሰይ መንገዲ ከትሕዛ ክጽዕር ካብ ሓጢኣተይ ቅንዕቲ መንገድኻ ባዕልኻ መርሐኒ ሓጢኣት ለሚዳስ ምንባር ከይኸልአኒ ሓጢኣት ለሚዳስ ምንባር ከይኸልአኒ ክሕፀባ ነፍሰይ ጐይታ ደግፈኒ ከርክበሉ መባል ምኽንያት ከይመስለኒ ተዘይሓፂበያ እንታይ ዋጋ ኣለኒ ዘይንስኻ ጐይታይ ምንሞ ዘለኒ ዘይንስኻ ጐይታይ ምንሞ ኣለኒ ንቓልካ ኸኸብር ንቓልካ ኸግዛእ ይጣዕም ግዜ ዋላ ይምረር ይኽፋእ ፍቓድካ ጥሒሰ ካባይ ይጣዕመኒ ጐይታይ ብምሕረትካ መንገድኻ ትሕዘኒ ካብ ፍቓድካ ምውፃእ ከይመስለኒ ጽቡቕ ንነፍሰይ ኣጋጌ ንህይወተይ ከይጽይቕ ሰናይ ገብርናይ ናብ ሰናይ ዘምርሕ ጐይታይ ደግፈኒ ሕልናይ ክበልሕ መንገዲ ከቕንዕ ሓሳበይ ክሰምር ንቓልካ ዘይጥሕስ ትእዛዝካ ዝኸበር ቅኑዕ ሰብ ክኸውን ዝሕጉት ንዓኻ ልበይ ኣብረህለይ ጐይታይ ሓደራኻ ልበይ ኣብረህለይ ጐይታይ ሓደራኻ መንገደይ ክቕንዕ ሓሳበይ ክሰምር ንቓልካ ዘይጥሕስ ትእዛዝካ ዘኸበር ቅኑዕ ሰብ ክኸውን ዝሕጉስ ንዓኻ ልበይ ኣብረህለይ ጐይታይ ሓደራኻ ልበይ ኣብረህለይ ጐይታይ ሓደራኻ እግዚአብሔር አምላክ ነው። ሁላና አይን ልቦና ይብርህና
حزالكم صاروا كذات مزيات مثل تنيلكم سلال سماحكم እግዚአብሔር አምላክ አብትትከብሮ ኩል ነገር ጽኒልክም ስማኹም በኻሊ መደብ ሰላም ለሰኩም ሰላም ቀኒል ቻናል የሐድስ ሰንኩም ሰብስክራይብ በመጋር ቤተሰብ ኩኑ ዝነበርኩም ደማ ካምናይ ኩል ጊዜ መተዋኹም አይፈሊን እናልኩ ኮንስቲት ካውድ ታዓትያት ነስጊሩ ዲሰሪሕዎ እግዚአብሔር ክልቲኦም ተንድ ገይሮም እንታ ገነት ዝነበሩላ ነትክልተ ሓልዮም ዘልዑ ዝነበሩ ክልቲኦም ኣይኾነን ዲ ስለዚ نوعلا خوينا نخلي سبت تعرف كل ستيتس ناي سو أي حفت دات أمتى تهيلا كتصبر أي حفر كم سمته أي حفر عين بركحيزة نوعلا زي تتطور زي تقل الحمام زور قط خوينا طوارز دلسه أوكي طواري دلي كان أزخون تجبر تخيل هو عينت ناي زاهر ناي محساب خلت هو عين بركيه هو بزوحنا قرد بتقبب تملأت كل ستيتك سو أي حفت اللورة يولين لك تحسن خلاله زود قاتيو دوم أنا expect جورة تايو تحيزك قاتو محدار تقول that's what we expect يقول نسيتو وزع أزجزي زي كذا ولا بتعمل جوراك تسرح عندي أتوزع ناميكا عينتات بتعمل بزيحنا تفرك تسرح عندي اللي توزع خدان خاني بب ناي مرعى شو عينت فيست اندحر هالي أو ناي مرعى ناي قاعد شوفون ناي مرعى قاله عندي عينت وجه له جاما مس خدان ما يتسقبر ورا مس بورصة ما يتسقبر ورا ولا قميص نصلا مسو ما يتسقبر مع زياد أمو ودا وزرق حنا بدخلك تزرقح تخل مع زياد سلصنكم ما تحسب تخل مخنيحتو نعايت زلا واي نقعد زخونكو خداني بالليل تي أما بقدامي جرياني وعيه زي شوفون زي أصبغت يا جنس أتخيج أما يبلي سو كل شيء تعيا دلايتيا كل شيء زود دلايو كل شيء تحتسب الله محازو تنتري وهي وصفرن تسرحين أنا تفريك سرح لني سلت زلوا قاس